ወንጌል ጥዑም ዜና። እዚ መደብ እዚ ብሓልዮት ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሃገረ ስብከት ሰሜን ኣሜሪካ ክፍሊ ትምህርቲ እናተዳለወ ዝቐርብ ሰሙናዊ ናይ ስብከት ወንጌል ኣገልግሎት እዩ። ዜና ጥዑም ወንጌል። ዜና ጥዑም ወንጌል። ዜና ጥዑም ወንጌል። ዜና ጥዑም ወንጌል። ክዳን መርዓ ተኸደኑ። ምስባክ ናይዚ ዕለት እዚ፣ ዎ እግዚኣብሔር፣ ሕያዋይን ንይቕሬታ ድሉውን ኢኻ፣ ናባኻ ዘእውዩ ኵላቶም ከኣ በዓል ዓቢ ምሕረት ኢኻ እሞ፣ ጐይታየ፣ ጸሎተይ ስማዕ፣ ንድምጺ ምህለላይ ጽን በሎ። መዝሙር ዳዊት 85 ፍቕዲ 5 ክሳዕ 6። ንባባት ወንጌል ሮሜ ምዕራፍ 2 ካብ ፍቕዲ 1 ክሳዕ 12፣ ሳልሳይ መልእኽቲ ዮሃንስ ምዕራፍ 1 ካብ ፍቕዲ 1 ክሳዕ ፍጻመ፣ ግብረ ሃዋርያት ምዕራፍ 14 ካብ ፍቕዲ 20 ክሳዕ ፍጻመ፣ ወንጌል ማቴዎስ ምዕራፍ 22 ካብ ፍቕዲ 1 ክሳዕ 14። ቅዳሴ ዘእግዚእነ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ጸጋ ጐይታ ኢየሱስ ክርስቶስ ምስ ኵላትና ይኹን፣ ኣብ ኵሉ ኵርናዓት ዓለም ዘለኹም ህዝቢ ኣምላኽ። እንሆ ብደገፍ ናይ እግዚኣብሔር ኣምላኽና ካብ ሰሙን ናብ ሰሙን ዓቂቡ፣ ተኻፈልቲ ነዚ ናይ ሎማዓንቲ ወንጌል ጥዑም ዜና ክንከውን ስለ ዝበቓዕና፣ ንእግዚኣብሔር ኣምላኽና ስብሓት ይኹኖ። እምበኣር ከምቲ ኣብ መእተዊ ዝተገልጸ፣ ኣርእስቲ ትምህርትና ክዳን መርዓ ተኸደኑ ዝብል ክኸውን እዩ። መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ስለዚ ናብ ቀራና መገድታት ኪዱ እሞ፣ ዝረኸብኩሞም ኩሉ ናብ መርዓ ጸውዑ በሎም። እቶም ባሮት ናብ መገዲ ወጺኦም፣ ንዝረኸብዎ ኩሉ ንሕሱማትን ሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ናብቲ ዳስ ምስ ኣተወ፣ ክዳን መርዓ ዘይተኸድነ ሰብኣይ ረኣየ እሞ፣ "ኣታ ዓርከይ፣ ክዳን መርዓ ከይተኸደንካ ከመይ ኢልካ ናብዚ ኣተኻ?" በሎ። ንሱ ግና ኣጽቀጠ። ሽዑ እቲ ንጉስ ንገላውኡ፣ "ኣእዳዉን ኣእጋሩን ኣሲርኩም ናብ ወጻኢ ናብ ጸልማት ደርብይዎ። ኣብኡ ብኽያትን ምሕርቃም ኣስናንን ይኸውን። ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም" በሎም። ወንጌል ማቴዎስ ምዕራፍ 22 ፍቕዲ 2፣ 9፣ 14። ብመሰረት ስርዓት ቅድስቲ ቤተ ክርስቲያንና፣ ብኣቆጻጽራ ግእዝ ካብ ሰነ 18 ክሳዕ ሰነ 25 ዘሎ ቅንያት ዘመነ ኣስተምህሮ ተባሂሉ ይጽዋዕ። ዘመነ ትንሳኤን ዘመነ ዕርገትን ኣብ ሰነ 17 ዛዚምና ናብ ዘመነ ኣስተምህሮ ኣቲና ኣለና። እዚ ሓጺር ዘመን እዚ ናይ ክልተ ዓበይቲ ዘመናት፣ ዘመነ ትንሳኤን ዘመነ ክረምትን መላግቦ ድልድል እዩ። ኣብ ሓደ ዓመተ ግእዝ ክልተ ናይ ኣስተምህሮ ዘመናት እዩ ዘሎ። ቀዳማይን ዝሰፍሐን ዘመን ኣስተምህሮ፣ እቲ ካብ ሕዳር 6 ክሳዕ ታሕሳስ 6 ዘሎ፣ ንሱ እውን ክሳዕ ታሕሳስ 12 ዝምጠጥ ዘመን ክኸውን ከሎ፣ እቲ ካልኣይ ዘመን እዚ ዘለናዮ ዘመን እዩ። እዚ ዘመን እዚ ብዓቢኡ ብዛዕባ ጐይታናን መድሓኒናን ኢየሱስ ክርስቶስ ናይ ኣስተምህሮ ኣገልግሎት ንምዝካር ዝተሰርዐ ክኸውን ከሎ፣ ከምኡ እውን ነቲ ብቅዱሳን ሃዋርያትን ኣርድእትን ደቀ መዛሙርቱን ዝተዋህበ ናይ ምስትምሃር ኣገልግሎት ንምዝካርን ኣርኣያኡ ንምስዓብን ዝተሰርዐ ኣገዳሲ ዘመን እዩ። ስብከት እምነት ክርስትና ንምስፍሕፋሕን ሰዓብትኻ ንምንቕቓሕን ዝዓለመ ኣገልግሎት ክኸውን ከሎ፣ ኣስተምህሮ ድማ ንምእመናን ኮነ ኣገልገልቲ ርድኢቶም ንምስፋሕን ንምዕሟቕን ኣንጻር ኩሉ ዝገጥሞም ብድሆታት ኣብ እምነቶም ጸኒዖም ከም ዝነብሩ ንምግባር ዝዓለመ ኣገልግሎት እዩ። ኣስተምህሮ ናይ ቤተ ክርስቲያን መሰረት እምነት ጽፈትን ጽንዓትን ከም ዝህልዎ ዝገብር እዩ። ጐይታናን መድሓኒናን ኢየሱስ ክርስቶስ ንኣስተምህሮን ስብከትን ማዕረ ማዕረ ከም ዝኸይድ ብምግባር ንቅድስቲ ቤተ ክርስቲያንን ንኣገልገልታን ዘይሃስስ ኣርኣያ ሓዲጉ እዩ። ቅዱስ ወንጌል ብዛዕባ ጐይታናን መድሓኒናን ኢየሱስ ክርስቶስ፣ ኢየሱስ ድማ ኣብ ኵላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኵሉ ሕማምን ኣብ ህዝቢ ዘሎ ኵሉ ድነሳን እናሓወየ ይዘውር ነበረ ብምባል መስኪርልና ኣሎ። ቅዱሳን ደቀ መዛሙርቲ እውን ነዚ ድሙቕ ኣርኣያ እዚ ሳላ ዝሰዓብዎ፣ ነቲ ኣብ ሃገር እስራኤል ብጐይታና ዝተዘርአ ቃል ቅዱስ ወንጌል ናብ ኵላ ዓለም ዘርግሕዎ። እታ ሰብነት ክርስቶስ ዝኾነት ቅድስቲ ቤተ ክርስቲያን እውን ናይቲ ርእሳ ዝኾነ ክርስቶስ ኣርኣያ ምስዓብ እንተዘይኮይኑ ካልእ ኣማራጺ የብላን። ብዘይካቲ ኣብ ሰንበትን ኣብ በዓላትን ዝግበር ናይ ስብከት ኣገልግሎት፣ ስሩዕን ቀዋምን ናይ ትምህርቲ መደባት ሰሪዓ፣ ንኣገልገልታ፣ ንማሕበር ምእመናን ኮነ ኣብ ትምህርቲ ሰንበት ዝርከቡ ኩሎም ደቃ ሰፊሕን ዓሚቑን ኣስተምህሮ ናይ ምሃብ ተሓታትነት ዘለዋ ሃዋርያዊ ሓላፍነት ኣብ ዝባና ኣሎ። እዚ ኸኣ ነቶም ኣብ ቀጽሪ ቤተ ክርስቲያንና ዝመጹ ምእመናን ጥራሕ ዘይኮነ፣ ልክዕ ከም ጐይታኣን ከም ሃዋርያትን እናዞረት፣ ማለት ኣገልገልታ እናለኣኸት ክተስተምህር ይግብኣ። ካብ ቀጽራን ካብ ኣገልግሎታን ዝረሓቑ ማእለያ ዘይብሎም ብጸጋ ጥምቀት ዝተወልዱ ደቂ ኣለውዋ። ብህላውነት ኣምላኽ ዘይኣምኑ ኣብ ፍጹም ክሕደት ዘለዉ ሰባት ኣብ ዝበዝሕዋ ዓለም እያ ተተኺላ ዘላ። ኣብ ኣምልኾ ጣኦትን ኣብ ግጉይ ሃይማኖትን ዝርከብ ህዝቢ እውን ማእለያ የብሉን። ነዞም ኩሎም ወንጌል ምስባኽ ናይ ቤተ ክርስቲያን ዕዳ እዩ። ስለዚ እናዞሩ ዘገልግሉ መምሃራንን ሰበኽትን እናመልመለት ወንጌላ ናይ ምትጋህ ሃዋርያዊ ሓላፍነት ኣለዋ። ዘመነ ኣስተምህሮ ነዚ ሃዋርያዊ ሓላፍነት እዚ ከዘኻኽረናን ከነቓቕሐናን ክድርኸናን ዝተሰርዐልና ኣገዳሲ ዘመን እዩ። ነዛ ናይ ኣስተምህሮ ሰንበት እዚኣ ብቅዱስ ያሬድ ዝተሰርዐ መዝሙር ናክብር ሰንበት በጽድቅ ዘርእስቱ እዩ። እቲ በዚ መዝሙር እዚ ዝተሰርዐ ናይዚ ዕለት እዚ ንባብ ቅዱስ ወንጌል ከኣ ምስላ መርዓ ዝገበረ ንጉስ ዘርእስቱ ናይ ወንጌል ማቴዎስ ምዕራፍ 22 ካብ ፍቕዲ 1 ክሳዕ 14 ንባብ እዩ። እዚ ናይ መርዓ ዕድመ እዚ ምስዚ ዘለናዮ ዘመነ ኣስተምህሮ ዝሳነይ መልእኽቲ ዘለዎ እዩ። ናብ መርዓ እንዕደም ብምኽንያት እቲ መርዓ ንዝተዳለወ ናይ ጽቡቕ ምግብን መስተን እንግዶት ንኽንካፈል እዩ። ናብቲ ብኽብሪ ዝተዓደምካሉ መርዓ ትኸይድ ግን ብፍታውካን ብፍቓድካን ደኣ እምበር ብግዴታ ኣይኮነን። ኣቦታትና ዓዳምን መኽበሪ ኣባይን መሕሰሪ ከም ዝብሉ፣ ተዓዲሙ ከብቅዕ ናብቲ ዝተገብረሉ ዕድመ ምኻድ ዝኣበየ ሰብ ነቲ ብኽብሪ ዝዓደሞ በዓል ውራይ የሕስሮ፣ የዋርዶ፣ ንልቢ ተዓዳሚ ድማ የጉህዮ። ኣብ ባህልና እዩ ኸኣ ውራይ ግበር እሞ ፈታዊኻን ጸላኢኻን ክትፈልጥ ይበሃል እዩ። ስለዚ ውራይን ዕድመን የፋርድ እዩ። ኣብዚ ዝተጠቕሰ ምስላ መርዓ ዝገበረ ንጉስ ድማ ናይቲ ኣብ ልዕሊኦም ምሉእ ስልጣን ዘለዎ ንጉስ ዕድመ በጺሕዎም ከብቅዕ ምምጻእ ዝኣበዩ ሰባት ምብዝሖም ዘሕዝን እዩ። ካብ ምእባይ ሓሊፎም ነቶም ክዕድምዎም ዝተላእኩ ገላዉ እውን ናይቲ ንጉስ ክሳዕ ምውራድን ምቕታልን ዝበጽሑ ዕዱማት ከኣ እዮም። እዞም ከምዚ ዝገበሩ ዕዱማት ነቲ ንጉስ ከቢድ ጽልእን ንዕቐትን ዝነበሮም ዓለወኛታት ምዃኖም ዘርኢ እዩ። እቲ ጸገም ናይቲ ንጉስ ግን ኣብዚ ኣይተወደአን። ነቲ ዕድመ ዝተቐበልዎን ዘኽበርዎን ዝመስሉ፣ ግን ከኣ ብኣለባብስኦም ነቲ ውራይን ነቲ ንጉስን ዘለዎም ንዕቀት ክገልጹ ዝመጹ ጸላእቲ ኣብቲ ዳስ መርዓ ተረኺቦም ነበሩ። ናብ መርዓስ ብዘይ ክዳን መርዓ ዝኸዱ ልኡም ተቓውሞ ዝመረጹ ሰባት እዮም። እዞም ከምዚ ዝበሉ ናይ ውራይ ተሓሰምትን ጸየቕትን፣ እቲ ንጉስ ኣብ መዓልቲ ሓጎስ ክጉህይን ክፈርድን ዝድርኽዎ ሕሱማት ሰባት እዮም። እቲ ንጉስ እግዚኣብሔር ኣቦ እዩ። እቲ ዝምርዖ ወዱ ድማ እግዚኣብሔር ወልድ፣ ጐይታናን መድሓኒናን ኢየሱስ ክርስቶስ እዩ። እቶም ክዕድሙ ዝተላእኩ ገላዉ ድማ ቅዱሳን ነቢያትን ሃዋርያትን እዮም። እቶም ንልኡኻቱ ዘዋርዱን ዝቐትሉን ዕዱማት ከኣ እቶም ንነቢያትን ሃዋርያትን ዘጋፍዑን ዝቐትሉን ኣይሁድ እዮም። እቶም ክዳን መርዓ ከይተኸድኑ ናብ መርዓ ዝመጹ ድማ እቶም ነቲ ዝተቐበሎ ዕድመ ዘይምጥን ህይወት ዘለዎም ክርስትያን ህዝቢ እዮም። እቲ እንግዶት ድማ ናይ ቃል እግዚኣብሔር ትምህርቲ እዩ። እምበኣር፣ እዚ ዘመነ ኣስተምህሮ እዚ ርእስና ብዕቱብ መርሚርና፣ ኣብዚ ግብራዊ ምስላ እዚ ኣበየናይ ጉጅለ ከም ንምደብ ምእንቲ ክንፈልጥ እሞ፣ ንህይወትና ካብ ጥፍኣት ተበጂና ንኽብሪ ምእንቲ ክንበቅዕ ዝተሰርዐልና እዩ። ጐይታና ነዚ ምስላ እዚ ክዛረብ ዘገደዶ ምኽንያት እንታይ እዩ? እዛ ናይ ወንጌል ማቴዎስ ምስላ መርዓ ዝገበረ ንጉስ ኣብቲ ተመሳሳሊ ንባብ ናይ ሉቃስ ምዕራፍ 14 ካብ ፍቕዲ 15 ክሳዕ 24 ምስላ ዓቢ ድራር ብዝብል ኣርእስቲ ሰፊራ ኣላ። ኣብዛ ንባብ እዚኣ ጐይታና ኣብ ሓደ ናይ ምሳሕ ዕድመ ኣብ መኣዲ ተቐሚጡ ከሎ ነዛ ምስላ እዚኣ ከም ዝተዛረበ ተገሊጽልና ኣሎ። ኣብዚ መኣዲ እዚ ጐይታና ኣዝዩ መሳጥን ሃናጽን ትምህርቲ ይህብ ነበረ። ሓደ ካብቶም መቓምጥቱ በቲ ናይ ጐይታ ትምህርቲ ተመሲጡ ግዲ ኮይኑ፣ ንጐይታና፣ "እቲ ኣብ መንግስቲ ኣምላኽ እንጌራ ዝበልዕ ሰብ ብፁዕ እዩ" በሎ። ጐይታና ድማ በዛ ቅንዕቲ ዘረባ እዚኣ ተደሪኹ ነዚ ነባርን ሃናጽን ምስላ እዚ ተዛረበ። ጐይታና ተዓዲሙሉ ዝነበረ ናይ ምሳሕ እንግዶት ኣብ እንዳ ሓደ ሓለቓ ፈሪሳዊ ዝነበረ። መብዛሕትኦም ኣብ መኣዲ ምስኡ ተቐሚጦም ዝነበሩ ዕዱማት ከኣ ፈሪሳውያን ነበሩ። ፈሪሳውያን ከኣ እቶም ክቐትልዎ ዝደልዩ ቀንዲ ጸላእቱ እዮም። ከብዶም ዝኣምላኾም፣ ፈተውቲ ርእሶምን ስሱዓትን ስለ ዝነበሩ፣ ናብ ሓደ ውራይ ክዕደሙ ከለዉ፣ ዝበለጸ ናይ ክብሪ መቐመጢ ንምሓዝ ናይ ምቅድዳም ልማድ ነበሮም። ነቲ ብክርስቶስ ዝቐረበሎም ናይ መንግስቲ ኣምላኽ ናይ ወንጌል መኣዲ ግን ኣዝዮም ይጽየፍዎን ይፍንፍንዎን ነበሩ። ከምቲ ኣቦታቶም ነቶም ናብ መንግስቲ ኣምላኽ ዝዓደምዎም ቅዱሳን ነቢያት ዝገፍዕዎምን ዝቐተልዎምን፣ ንሳቶም ከኣ ነቲ መርዓዊ፣ ነቲ ወዲ ንጉስ፣ ንክርስቶስ ክቐትልዎ ልዑል ባህጊ ነበሮም። ጐይታ ድማ ነዚ ባህጎም እዚ ብምስላ ኾነ ብግህዶ ደጋጊሙ ይቐልዖ ነበረ። ከምታ ባህጎም ድማ ኣብ መወዳእታ ዝቐተልዎ ንሳቶም እዮም። እምበኣር፣ ጐይታና ነዚ ምስላ መርዓ ዝገበረ ንጉስ ክምስሎ ዝደረኾ ኩነታት ነዚ እዩ ዝመስል። ነቶም ዝግብኦም ሰባት ኣብ ግቡእ ናይ ዕድመን መኣድን ግዜ ብምምሳል ሓያል መልእኽቲ ኣመሓላለፈ። ንመንግስቲ ሰማያትከ ንምንታይ እዩ ብናይ መርዓ ውራይ ክምስላ መሪጹ? ንመንግስቲ ሰማያት ብውራይ መርዓ ዝመሰለሉ ምኽንያት፣ ንሱ እቲ ንጉስ ባዕሉ ሓቀኛ መርዓዊ ስለ ዝኾነ እዩ። ክርስቶስ ጐይታና ንጉስ ወዲ ንጉስ እዩ። ዘለኣለማዊ መርዓዊ እዩ ኸኣ። ጐይታና ባዕሉ መርዓዊ ምዃኑ ባዕሉ ተኣሚኑ እዩ። ደቂ መዛምርቲ ናይ ዮሃንስ መጥምቕ ናብ ጐይታና መጺኦም፣ "ንሕናን ፈሪሳውያንን ብዙሕ ንጸውም፣ ደቂ መዛምርትኻ ግና ኣይጾሙን እዮም" ምስ በልዎ፣ "መርዓዊ ምስኣቶም ከሎ ዶ ኣዕሩኽ መርዓዊ ክሓዝኑ፣ ማለት ክጾሙ ይኽእሉ እዮም? ግናኸ መርዓዊ ካብኣቶም ዝውሰደላ መዓልቲ ክትመጽእ እያ፣ ሽዑ ኸኣ ክጾሙ እዮም" ብምባል፣ ንሱ መርዓዊ ምዃኑ፣ ደቂ መዛሙርቱ ድማ ኣዕሩኽ መርዓዊ ምዃኖም ገሊጹ ኣሎ። ወንጌል ማቴዎስ ምዕራፍ 9 ፍቕዲ 14ን 15ን ካልኣይ ትርጉም። ጐይታና ኣብቲ ዝሃቦ መልሲ፣ ኣዝዩ ኣገዳሲ ዝኾነ ሓበሬታ ሂቡ ከም ዘሎ ኸነስተውዕል ይግባእ። ንሱ ኸኣ ናይ መርዓ ዘመኑ ካብቲ ንሱ ብስጋ ዝተገልጸሉ ዘመን ከም ዝጅምር፣ ካብኣቶም ተፈልዩ ተወሲዱ ድሕሪ ምዕራጉ እውን ገና መርዓዊ ምዃኑ፣ ናይ መርዓ ዘመኑ ከም ዘይተወድአ እዩ። እዚ ናይ መርዓ ዘመኑ ማለት ዘመነ መርዓዊ ክሳዕ መዓስ ምዃኑ ኣብቲ ዝስዕብ ዓንቀጻት ክንምልሶ ኢና። ነዚ ኣገዳሲ ነጥቢ እዚ ግን ከየስተውዓልናዮ ክንሓልፍ ኣይግባእን እዩ። ቅዱስ ዮሃንስ መጥምቕ እውን ክርስቶስ መርዓዊ ምዃኑ ዘረጋግጸልና ነቢ እዩ። ደቂ መዛሙርቱ ኩሉ ሰብ ሓዲግዎም ናብ ክርስቶስ ይኸይድ ከም ዘሎ ምስ ተዛረብዎ እሞ፣ ነቲ ዝሃቦም መልሲ ክዛዝም ከሎ፣ እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምጺ ናይቲ መርዓዊ ኣዝዩ ይሕጎስ፣ ደጊም ሓጎሰይ ተፈጸመ ብምባል ኣህድኦም። ወንጌል ዮሃንስ ምዕራፍ 3 ፍቕዲ 29። ጎይታና እውን ብዛዕባ ምጽኣቱ ከስተምህር ከሎ ካብ ዝተጠቕመሎም ምስላታት ሓደ ምስላ 10 ደናግል ይበሃል። ኣብዚ ምስላ እዚ ንገዛእ ርእሱ ከም መርዓዊ፣ ነቶም ንምጽኣቱ ተዳልዮም ዝጽበይዎ ከምተን ሓሙሽተ ለባማት ደናግል፣ ነቶም ዘይተዳለዉ ድማ ከምተን ሓሙሽተ ዓያሱ ደናግል ገይሩ ገሊጹ ኣሎ። ኣብቲ ንሃዋርያ ቅዱስ ዮሃንስ ዝተገልጸሉ ራእይ፣ እቲ ቅዱስ ገንሸል ጎይታናን መድሓኒናን ኢየሱስ ክርስቶስ መርዓዊ ምዃኑን ግዜ ናይቲ መርዕኡ ከም ዝኣኸለን ብኸምዚ ዝስዕብ ገሊጹልና ኣሎ። እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ፣ ሃሌሉያ! መርዓ ናይቲ ገንሸል በጺሑ፣ መርዓቱ እውን ተዳልያ እያ እሞ፣ ንተሓጎስ ባህ ድማ ይበለና ክብል ከሎ ሰማዕኩ። ነታ መርዓት ብን ዝበለ ጻዕዳ ሻሽን ጽሩይ ክዳንን ክትክደን ተዋህባ። እቲ ሻሽ ድማ ጽድቂ ናይቶም ቅዱሳት እዩ። ንሱ ኸኣ፣ እቶም ናብ ድራር መርዓ ናይቲ ገንሸል እተዓደሙ ብፁዓት እዮም። ጸሓፍ፣ እዚ እቲ ናይ ሓቂ ቃል ኣምላኽ እዩ በለኒ። ራእይ ምዕራፍ 19 ካብ ፍቕዲ 6 ክሳዕ 9። ነዚ ጥቕሲ እዚ ምስቲ ናይ ማቴዎስ 9 ፍቕዲ 14ን 15ን ጥቕሲ ኣገናዚብና ምስ ንርእዮ፣ ናይ መርዓ ግዜ ማለት ዘመነ መርዓዊ ተባሂሉ ዘሎ ኣብ መንጎ ቀዳማይ ምጽኣቱን ማለት ልደት ጎይታናን ካልኣይ ምጽኣቱን ዘሎ ዘመን እዩ። ናብዚ መርዓ እዚ ዝተዓደመ ድማ እቲ ኣብ መንጎ እዚ ክልተ ምጽኣታት እዚ ኣብዛ ምድሪ እዚኣ ብህይወት ዝነበረ ኩሉ ህዝቢ ዓለም እዩ። መርዓቱ ድማ እታ ኣብ ምልእቲ ዓለም ተዘርጊሓ ዘላ ኣጽናፋዊት ወይ ኣድማሳዊት ቤተ ክርስቲያን። ኣብዛ ቤተ ክርስቲያን እዚኣ በቲ ብክርስቶስ ኣሚኑ ብምስጢራተ ቤተ ክርስቲያን ኣካል ሰብነት ክርስቶስ ዝኾነ ሓቀኛ ክርስቲያን ዝቖመት እያ። ስለዚ እዚ ጎይታና ዝነገረና ምስላ ነዚ ዘለናዮ ዘመንን ናብራን ብትኽክል ዝገልጾ ምስላ እዩ። ካብታ ብስጋዊ ልደት ዘመነ መርዓዊ ዝተወልደላ ዕለት ንደሓር ዝተወልደን ኣብዛ ምድሪ እዚኣ ዝነበረን ኩሉ ሰብ ናይቲ መርዓ ዕዱም እዩ። ነዚ ናይ ዕድመ ዘመኑ ብብቕዓት እንተነቢርዎ ኸኣ ኣካል ናይታ መርዓት እዩ። ስለዚ ኣብ ዘመነ መርዓዊ ተወሊድና፣ ኣብ ዘመነ መርዓዊ እንመውት ስለ ዝኾንና፣ ኩሉ ዘመንና ናይ መርዓ ናብራ እዩ። ጎይታና ድማ በዚ ምኽንያት እዚ እዩ ነዚ ምስላ መርዓ ዝመሰለልና። እቲ ዕድመ መርዓ ብመንን መዓስን ብኸመይን እዩ ዝበጽሓና? ኣብቲ ምስላ ከም ዝረኣናዮ፣ ነቶም ብስሞም ናይ ክብሪ ዕድመ ዝተገብረሎም ኮነ፣ ነቶም ካብ ጎደናታትን ካብ ቀራና መገድታትን ዝተዓደሙ ዝጸውዕዎም፣ እቶም ገላዉ ማለት ባሮት ኣገልገልቲ ናይቲ ዓዳሚ ንጉስ እዮም። እግዚኣብሔር ድማ ናብ መርዓ ናይቲ ገንሸል ኣምላኽ ኮይኑ ንህዝቡ ከድሕን ዝወፈዮ ቅዱስ ወዱ ክንመጽእ ብኣገልገልቱ ገይሩ እዩ ዝዕድመና። ኣብ ዘመነ ብሉይ ኪዳን ብነቢያትን ካህናትን ገይሩ ዓዲሙ። ኣብ ዘመነ ሓድሽ ኪዳን ድማ በቲ መርዓዊ ወዱ ገይሩ ዓዲሙ። እቲ መርዓዊ ድማ ሃዋርያትን ኣርድእትን ሓርዩ ንኹሉ ህዝቢ እስራኤል ክዕድምዎም ለኣኾም። ምድራዊ ኣገልግሎቱ ወዲኡ ክዓርግ ምስ ተዳለወ ድማ ክሳዕ ምጽኣቱ ዝሰርሕ ናይ ምዕዳም ተልእኾ ሃቦም። ንሳቶም ድማ ሕድሮም ኣኽቢሮም ነቲ ዕድመ ክሳዕ ወሰን ዓለም ኣብጽሕዎ። ሕጂ ድማ በቶም መንበር ኣገልገልቱን ናይ ሃዋርያ ዝተቐበሉ ኣገልገልቲ ቤተ ክርስቲያን በቲ ኣብ ኢድና ዘሎ ቅዱሳት ጽሑፋት ገይሩ ይዕድመና ኣሎ። ኣብቲ እንሰምዖ ስብከት ኮነ ኣብቲ እነንብቦ ጽሑፍ ናብ መርዓ ንዓ ዝብል ቀጥታዊ ጻውዒት ከይህልዎ ይኽእል እዩ። ነቶም ድሮ ናብቲ ዳስ ዝተዓደምና ክርስትያን ህዝቢ ንዓ ዝብል ዕድመ ክቐርበልና ኣየድልየናን ይኸውን። ነቲ ተጸንቢርናዮ ዘለና ክቡር መርዓ ዘይምጥን ኣልባስን ንጽህናን ከይህልወና ግን ዘየቋርጽ መልእኽቲ የድልየና እዩ። ነዚ መልእኽቲ እዚ ዘቕርበልና ድማ ኣገልገልቲ ቤተ ክርስቲያን እዮም። እዚ ዕድመ ናይ ምቕራብ ኣገልግሎት ግን ኣብታ ዳስ ናይቲ መርዓ ዝኾነ ቀጽሪ ቤተ ክርስቲያን ጥራሕ ኣይኮነን ዝቐርብ። ምኽንያቱ ካብቶም ኣብ ውሽጢ ቀጽሪ ዘለዉ ሰባት እቶም ናብቲ መርዓ ዘይመጹ ኣብ ጎደናታትን ኣደባባያትን ኣባይትን ወጺእካ ብመንፈሳዊ ህይወቶም ድኻታትን ቆራያትን ሓንካሳትን ዕዉራትን ዝኾኑ ሰባት ናብቲ መርዓ ናይ ምዕዳም ሓላፍነት ኣብ ዝባን ኣገልገልቲ ቤተ ክርስቲያን ኣሎ። እቲ ንጉስ ነቲ ጊልያኡ ክልተ ኣገደስትን ግድነታውያንን ተግባራት ኣዚዝዎ ኣሎ። እታ ሓንቲ ቀልጥፍ እትብል እያ። ምኽንያቱ ነፍሲ ወከፍ ብኸንቱ ዝሓልፍ ግዜ ናይ ኣሽሓት ህይወት ትበልዕን ተጥፍእን ኣላ። እታ ካልኣይቲ ድማ መንግስቲ ኣምላኽ ማለት እታ ዳስ መርዓ ስለ ዘይትመልእ ገና ብዙሕ ስፍራ ስለ ዘለዋ ቤተይ ምእንቲ ክትመልእሲ ክኣትዉ ተጋደሎም ዝብል እዩ። ኣይገበረን ኣይዓደመን ንኸይበሃል ጥራሕ ናብ መርዓ ናይቲ ገንሸል ንዑ ኢልካ ኣብዩኒ ምባል ዘይኮነስ ብጽዑቕ ጸሎትን ብተደጋጋሚ ጻዕርን ተልእኾኻ ምፍጻም ይግባእ። ምኽንያቱ ኣብዚ መርዓ ንጉስ ዘይምርካብ ከቢድ ሳዕቤን ከም ዘለዎ እዚ ወርቃዊ ምስላ እዚ ኣነጺሩልና ኣሎ። ሕራይ፣ እቶም ተዓዲሞም ዝኣበዩ ይቀጽዑ። እቶም ዕድመ ኣኽቢሮም ዝተረኽቡኸ ንምንታይ እዮም ዝቕጽዑ? እቶም ዕዱማት ክለብስዎ ዝግባእ ክዳን መርዓኸ ከመይ ዝበለ እዩ? ጎይታና ነዚ ናይ መንግስቲ ኣምላኽ ጉዳይ ብመርዓ ክምስሎ ካብ ዝመረጸሉ ምኽንያታት ሓደ፣ ናይ መርዓ ውራይ ኣዝዩ ዝውቱርን ፍሉጥን ስለ ዝኾነ፣ ብቐሊሉ ክርድኣናን ክነስተውዕሎን ኢሉ እዩ። ኣብ ባህልና፣ ንሓደ ሰብ ናብ መርዓ ብኽብሪ ዓዲምናዮ ክነብቅዕ ከይመጸ እንተተሪፉ፣ ከመይ ከም ዘጉህየና ኣቐዲምና ጠቒስናዮ ኣለና። ዋላ መጺኡ ከብቅዕ፣ በጃ ክዳን ማለት ኮምብላስየነ ወይ ከኣ ክዳን ለይቲ ብጃማ ተኸዲኑ እንተዝመጽእከ እንታይ ምተሰምዓና? እንታይ ከ ምበልና ኢልና ንሕሰብ። ኣብዚ ናይ ሓንቲ መዓልቲ ምድራዊ ናይ መርዓ ጽምብል ከምኡ ምግባር ዘይጽቡቕ እንተኾይኑ፣ ኣብቲ ሙሉእ ዕድመ ዝወስድ ሰማያዊ ናይ መርዓ ጽምብላዊ ናብራኸ ደኣ ማዕረ ክንደይ ክፉእ ክኸውን እዩ? እምበኣር ከምቲ ኣቐዲምና ዝበልናዮ፣ እታ ብኻልኣይ ምጽኣቱ እትገሃድ መዓልቲ መርዕኡ ክሳዕ እትመጽእ፣ ወይ እውን ዕለተ ሞትና ኣኺሉ ካብዛ ምድሪ ክሳዕ እንፋነው ዘሎ ግዜ፣ ነዛ መርዓ እዚኣ ዝምጥን ልብሲ ክንለብስ ተኣዚዝና ኣለና። ኣብቲ ኣብዚ ናይ ዘመነ መርዓዊ ዕድመና ክንለብሶ ዝተኣዘዝና ልብሲ እንታይ ምዃኑ ድማ ቅዱስ ወንጌል ገሊጽልና እዩ። ቅዱስ ጳውሎስ ነዚ ምስላ እዚ ኣመልኪቱ ደጋጊሙ ጽሒፍልና ኣሎ። ለይቲ ሓሊፋ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ንጎይታና ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋ መለዓዓሊ ትምኒት ኣይትግበርዎ። ኣብዚ ሃዋርያዊ ቃል እዚ ክልተ ኣገደስቲ ሓሳባት ኣዛሚዱ ገሊጽልና ኣሎ። እቲ ክንለብሶ ዝግብኣና ልብሲ ባዕሉ ክርስቶስ እዩ። ስለዚ ክንለብሶ ትጽቢት ዝግበረልና ናይ ዓለባ ልብሲ ኣይኮነን። እዚ ኣገላልጻ እዚ ትርጉም ዘድልዮ ምስጢራዊ ሓዘል ኣዘራርባ እዩ። ንክርስቶስ ልበስዎ ማለት ንክርስቶስ ምሰልዎ ማለት እዩ። ከምኡ ማለት ስለ ዝኾነ ኸኣ ቅዱስ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንኣይ ምሰሉ ብምባል ንኹላትና ኣዘዘና። ቅዱስ ጳውሎስ ኣብዚ መልእኽቲ እዚ ንዓይ ምሰሉ ዝበለ ርእሱ ኣብ መንጎናን ኣብ መንጎ ክርስቶስን ኣእትዩ ንርእሱ ክሰብኽ ኣይኮነን። ኣገላልጽኡ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ከኣ ከማይ ንክርስቶስ ምሰልዎ ብምባል እምበር ንርእሱ ኣብ ክንዲ ክርስቶስ ተኪኡ ዝበሎ ቃል ኣይኮነን። ብምስጢር ጥምቀት ኣካል ሰብነት ክርስቶስ ዝኾንና ነቲ ናይ ክርስቶስ ዝመስል ህይወት ምእንቲ ክህልወና ብኸምኡ ምእንቲ ክንነብር እዩ። ስለዚ ኣብዚ ናይ ዘመነ መርዓዊ ናብራና ንዕኡ ነቲ መርዓዊ መሲልና ንዕኡ ለቢስና ክንነብር እዩ በቲ ንጉስ ነገስታት ዝኾነ ኣምላኽ ዕድመ ዝቐርበልና ዘሎ። ካብ ኣምላኽ ብምስጢራተ ቤተ ክርስቲያን ካልኣይ ልደት ዝረኸብናሉ ክርስቲያን ዝኾንናሉ ዕላማ ኸኣ ንሱ እዩ። ነቶም ቅድሚ ምፍጣር ዓለም ኣቐዲሙ ዝፈለጦም ክርስቶስ ንብዙሓት ኣሕዋት በኹሮም ምእንቲ ክኸውን፣ ንምስሊ ወዱ ክመስሉ ቀደም መደቦም። ሮሜ 8 ፍቕዲ 29። ንእኡ ምእንቲ ክንመስል እዩ፣ ንሱ ድማ ንዓና መሲሉ ፍጹም ሰብ ዝኾነ። ኣብዛ ምድራዊት ህይወትና ንዕኡ እንተመሰልና፣ ካብ ምጽኣቱ ንደሓር ኣብ ዘሎ ዘለኣለማዊ ዘመን ድማ ብስጋ ኾነ ብመንፈስ ንዕኡ መሲልና፣ ከም ጸሓይ ደሚቕና ብኽብርን ብሓጎስን ክንነብር ኢና። ኣብዛ ምድራዊት ህይወትና ናይ ብሓቂ ንክርስቶስ ከም ዝለበስናዮን ከም ዝመሰልናዮን፣ ክዳን መርዓ ብርግጽ ከም ዝተኸደንና ብኸመይ ኢና ንፈልጥ? ኣብቲ ልዕል ኢልና ዝጠቐስናዮ ናይ ሮሜ 13 ፍቕዲ 22 ጥቕሲ፣ ግብሪ ጸልማት ደርቢና ግብሪ ብርሃን ክንለብስ፣ ኣጽዋር ብርሃን ክንዕጠቕ ተነጊሩና ኣሎ። ግብሪ ጸልማት ዝበሃል ዘሎ ሓጢኣት እዩ። ግብርን ኣጽዋርን ናይ ብርሃን ዝበሃል ዘሎ ኸኣ ግብሪ ጽድቂ እዩ። ኣብ ተደጋጋሚ ጥቕስታት እውን እቲ ክንለብሶን ክንዕጠቖን ዝግብኣና ግብሪ ብርሃን ተገሊጽልና ኣሎ። ፍቕሪ፣ ትዕግስቲ፣ ትሕትና፣ ሕያውነት፣ ተስፋ፣ እምነት፣ ልግሲ ወዘተ ናይ ክርስትያን መንፈሳዊ ልብሲ እዩ። ኣቦና ኢዮብ፣ "ንጽድቂ ለቢሰያ፣ ንሳ እውን ለቢሳትኒ፣ ንፍትሒ ድማ ከም ባርኖስን ዘውድን ለበስክወን" ኢሉ ግብራዊ ኣብነት ሂብና ኣሎ። ኢዮብ ምዕራፍ 29 ፍቕዲ 14፣ ቀዳማይ ትርጉምን ካልኣይ ትርጉምን ንመልከት። እግዚኣብሔር ድሕነትን ጽድቅን ዘልብስ ኣምላኽ እዩ። ክርስቶስ ድማ ነዚ ኸልብሰና እዩ ፍጹም ሰብ ኮይኑ ናባና ዝመጸ። ነዚ ብሞቱን ትንሳኤኡን ዝለበስናዮ ልብሲ ምድሓን እዚ ብንጽህና ክንሕልዎን ዕርቃን ሓጢኣትና ከይቅላዕ ድማ ልብሲ ምድሓን ብኣገባብ ክንእርንቦ እውን ተኣዚዝና ኣለና። እቶም ክዳውንቶም ከይጸየቑ ብንጽህና ዝሓለዉ፣ ኣብ ዝተጸየቖም እዋን ድማ ብደም ናይቲ ገንሸል ሓጺቦም ዘጻዕድዉ ዕዱማት ብቑዓት እዮም እሞ፣ ጻዕዳ ክዳውንቲ ተኸዲኖም ምሳይ ምስቲ መርዓዊ ክመላለሱ እዮም ተባሂሉሎም ኣሎ። እቲ ጻዕዳ ሻሽን ጽሩይ ክዳንን ከኣ ጽድቂ ናይቶም ቅዱሳት ምዃኑ እውን ተነጊሩና ኣሎ። እምበኣር ኩላትና ኣብዚ ብረቂቕ ምስጢራት ዝተመልአ መርዓ ናይቲ ገንሸል ዕዱማት ኢና። ካብኡ ሓሊፍና እውን ናይቲ መርዓዊ ክርስቶስን ናይታ መርዓት ቤተ ክርስቲያን ኣካላት ኢና። ስለዚ ነቲ ተዋሂብና ዘሎ ክብርን መንነትን ዝበቅዕ ክዳን መርዓ ተኸዲንና ከም ዘለና ነረጋግጽ። ነቲ ብደም ክርስቶስ ዝተዓደገ ናይ ምድሓንን ናይ ጽድቅን መንፈሳዊ ልብስና ንኣርንብን ብንጽህና ንዓቅብን። ኣብ መርዓ ናይቲ ገንሸል ነቲ ገንሸል መሲልካ ጥራሕ እዩ ዝእርነብ። ስለዚ ንክርስቶስ ንልበሶ እሞ ንምሰሎ። ዘይተገባኣናን ዘይናትናን ጓና መልክዕ ኣይንልበስ። ነቲ ናይ ውርደት ስጋና ለቢሱ ንዓና ዝመሰለ ክቡር መርዓዊ ቅዱስ ገንሸል ከኣ ንምሰል። ጸጋ ጐይታ ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን። ኣሜን።